ኣብ ወጻኢ ዝነብሩ ኤርትራውያን ሓድነቶም ብምትራር ንዘጋጥም ተጻብኦታት ንምምካት ቁጠባዊ ልምዓት ሃገሮም ንምዕዋት ጻዕርታት ኣብ ምክያድ ይርከቡ። በብግዚኡ ዘካይድዎ ኣኼባታት ህዝባዊ መኸተ ድማ መርኣያ ናይዚ እዩ። ከም ኣካል ናይዚ ማሕበረኮም ኤርትራውያን ተቐማጦ ኣምስተርዳምን ከባቢኣን ንመንእሰያት ብሃገራዊ ክብርታት ንምንጻህን ምኹስኳስን ጻዕሩ ከም ዘሐይል ኣረጋጊጹ። ብዛዕባ እዚ ካብቲ ቦታ ንዝበጽሓና ሓበሬታ ሃብቶም ፍረዝጊ ኣወሃሂድዎ ኣሎ፣ ፍሮኒ ፍጹም ከተቕርቦ እያ። ኣባላት ኤርትራዊ ማሕበረኮም ኣብ ኣምስተርዳምን ከባቢኣን ሆላንድ ንመንእሰያት ደቆም ብሃገራዊ ክብርታት ንምህናጽን ንምኹስኳስን ከምኡውን ሞያዊ ብቕዓቶምን ፍልጠቶምን ብምዕባይ ኣብ ሃገራዊ ህንጸት ዝሳተፍሉ መገዲ ንምፍጣር ብዝለዓለ ከም ዝሰርሑ ህዝባዊ ሰረት ዘለዎ ማሕበረኮም ምምስራት ብዝብል ቴማ ብ9 ለካቲት ኣብ ዘቃንዕዎ ጉባኤ ኣረጋጊጾም። ኣቦ ወንበር ማሕበረኮም ኣቶ በረኸት ኣርኣያ ንሓፈሻዊ ንጥፈታት እቲ ጉባኤ ዝምልከት ጸብጻብ ድሕሪ ምቕራብ፣ ስጡም ሓድነትን ኣረኣእያን ኣባላት ብምርግጋጽ፣ ኣብ ወጻኢ ዝተወልዱ መንእሰያት ኣብ ኩሉ መዳያዊ ንጥፈታት ሃገሮም ግቡኦም ብዝፈልጥሉን ዘበርክትሉን ኩነታት ንምጥጣሕ፣ ከምኡውን ታሪኽ፣ ባህልን ክብርታትን ሃገሮም ብዝግባእ ንምውራሶም ብተገዳስነት ክነጥፉ ምዃኖም ኣገንዚቦም። ኣብቲ ጉባኤ ኣብ ህዝባዊ ጉዳያትን ንጥፈታት ስፖርትን መራኸቢ ብዙሃንን ዝተሰላሰሉ ንጥፈታት ክግምገም እንከሎ፣ ንምሕደራን ንትካላዊ ኣሰራርሓን መትከል ርእሰ ምርኮሳን ትርጉሙን፣ ምዕዛዝ ተሳትፎ መንእሰያት ብፍላይ ድማ ደቂ ኣንስትዮ ኣብ ሃገራዊ መደባትን ካልእን ብዝምልከት ብክኢላታት ኣስተምህሮ ከም ዝተዋህበ ካብቲ ቦታ ዝበጽሓና ሓበሬታ ኣረዲኡ። ጉባኤኛታት ብወገኖም፣ ተሳትፎ መንእሰያት ዕቤት የርኢ ከም ዘሎ፣ ንዝበረኸ ውጽኢት ድማ ብወገኖም ኣበርቲዖም ከም ዝሰርሑ ብምርግጋጽ፣ ን2 ዓመት እተገልግሎም ኣካያዲት ኮሚቴ መሪጾም። ብኻልእ ወገን፣ ማሕበረኮም ኤርትራውያን ተቐማጦ ኮፐንሃገንን ከባቢኣን ሆላንድ ብ8 ለካቲት ኣብ ዘካየድዎ ኣኼባ ህዝባዊ መኸተ፣ ጥምረቶም ኣደልዲሎም ተጻብኦታት ብምፍሻል መደባት ልምዓት ንምዕዋት ድልውነቶም ኣረጋጊጾም። ኣብቲ ኣኼባ ሓላፊ ቆንስላዊ ጉዳያት ኣብ ሆላንድ ኣቶ ሰሎሞን መሓሪ፣ ንህሉው ፖለቲካዊ፣ ዲፕሎማስያዊ፣ ቁጠባውን ማሕበራውን ኩነታት ሃገርና፣ ከምኡውን ንዝካየድ ዘሎ ህንጸት ሃገርን መደባት ልምዓት ንምኹላፍ ብተጻባእቲ ዝፍተን ሽርሕታትን መኸተ ዜጋታትን ኣመልኪቱ ሰፊሕ መብርሂ ሂቡ። ተሳተፍቲ፣ ህዝብን መንግስትን ኤርትራ ንዘካይድዎ ዘለዉ መደባት ልምዓትን ምውሓስ ልኡላውነትን ድሕሪ ምምስጋን፣ ተንኮላትን ሽርሕታትን ተጻባእቲ ንመኸተኦም መሊሱ ከም ዘሐይሎ ብምግላጽ፣ ሃገራዊ ግቡኦም ንምፍጻም ድሉዋት ከም ዘለዉ፣ ተኸፊቱ ንዘሎ ንዜጋታት ቀዳምነት ዝህብ ዕድላት ወፍሪ ድማ ብግቡእ ክጥቀምሉ ድሉዋት ምዃኖም ኣነጺሮም። ኣብ 2013 ኣብ ንኡስ ዞባ ተሰነይ ዝተተግበሩ ልዑል ህዝባዊ ሱታፌ ዝተንጸባረቐሎም ልምዓታዊ መደባት ድልዱል ሰረት ንዝበረኸ ምዕባለ ከም ዘንጸፉ ምምሕዳር እቲ ንኡስ ዞባ ኣብ ዘካየዶ ገምጋም ተገሊጹ። ሓላፊ ኣሃዱ ቁጠባዊ ልምዓት ንኡስ ዞባ ተሰነይ ኣቶ ተስፋሚካኤል መንግስተኣብ ኣብ ዘቕረቦ ጸብጻብ፣ ኣብቲ ንኡስ ዞባ ዝካየዱ ዘለዉ ልምዓታዊ መደባት ንምሕያል ህዝቢ ብጋንታታት ተወዲቡ ማእቶታዊ ንጥፈታት ከም ዘሰላሰለ፣ ሳላ እቲ ዕዙዝ ሱታፌ ድማ ዝበዝሑ ካብቶም ክትግበሩ ዝተወጠኑ መደባት ከም ዝተሰላሰሉ ሓቢሩ። ሓላፊ ኣሃዱ ምምሕዳርን ፋይናንስን ኣቶ ተስፋዝጊ ዑቕባዝጊ ብወገኑ፣ ህዝቢ ኣብ ትግባረ ኩሎም ዝተወጠኑ መደባት ልዑል ኣስተዋጽኦ ከም ዝገበረ ብምምልካት፣ ስድራ ስዉኣትን ጽጉማት ወገናትን ንምሕጋዝ እውን ዕዙዝ ኣበርክቶ ከም ዝገበረ ኣረዲኡ። ጽሬት ከባቢ ንምሕላው ስሩዕ ወፈራታት ከም እተኻየደ ዝጠቐሰ ሓላፊ ልምዓት ከተማ ተሰነይ ኣቶ ገብረሚካኤል መንግስተኣብ ብግዲኡ፣ ብኽራማት ዝተበላሸዉ መስመራት ንምጽጋንን ጣንጡ ክፋረያሉ ዝኽእላ ጎዳጉዲ ንምድፋንን እውን ህዝባዊ ማእቶት ከም እተሰላሰለ ኣነጺሩ። ኣብ መወዳእታ፣ ኣመሓዳሪ ንኡስ ዞባ ተሰነይ ኣቶ ተስፋኣለም ባህታ ኣብ ዘስምዖ ቃል፣ ዝውጠኑ መደባት ብዘይ ህዝቢ ተሳትፎ ሸቶኦም ክወቕዑ ስለ ዘይክእሉ፣ ህዝቢ ኣብ ዝሓለፈ ዓመታት ንዘርኣዮ ተሳታፍነት ክቕጽሎ ኣዘኻኺሩ። መንእሰያት ምምሕዳር ከባቢ ሓሽሻይ፣ ጎልያን ሸገንን ንኡስ ዞባ ሓጋዝ፣ ውዳቤኦም ኣሐይሎም ልምዓታዊ መደባት ኣብ ምዕዋት ብዝለዓለ ክነጥፉ ምዃኖም ኣብተን ምምሕዳራት ከባቢ ኣብ ዝተኻየደ ሰሚናራት ኣረጋጊጾም። ኣብቲ ብዛዕባ ምዕባለን መጻእን መንእሰያት ዝዘተየ ሰሚናራት፣ እቶም መንእሰያት ኣብ ምምሕዳራት ከባቢኦም ዝህነጽ ዘሎ ንመንእሰያት ዘገልግል መዘናግዒ ማእከል ብግቡእ ክጥቀምሉ ምዃኖም ገሊጾም። ሓላፊ ሃማመተኤ ኣብቲ ንኡስ ዞባ መንእሰይ ጀማል ወልዲት ኣብ ዝሃቦ መብርሂ፣ መንእሰያት ሞያን ፍልጠትን ንኽዓጥቁ ኣብ ቀረባ ግዜ ሞያዊ ስልጠናታት ክወሃብ ምዃኑ ብምሕባር፣ ምምሕዳር ንኡስ ዞባን ከተማን ሓጋዝ ከምኡውን ነበርቲ ንምዕዋት ናይቲ መደብ ዘተባብዕ ምትሕብባር ይገብሩ ከም ዘለዉ ኣብሪሁ። መንእሰይ ጀማል ኣስዒቡ፣ ውዳበ መንእሰያት ንምሕያል ኣብ ምምሕዳራት ከባቢ ኣሸራ፣ ሓሽሻይ፣ ጎልያ፣ ግላስ፣ ኣወንጀሊ፣ ዓዲ ፋካይን ከተማ ሓጋዝን ኣካየድቲ ኣካላት ሽማግለ ኣዕሩኽ መንእሰያት ብምቋም፣ እቲ ንጥፈታት ብግቡእ ዝትግበረሉ ባይታ ክፍጠር ምዃኑ ጠቒሱ፣ ተሳትፎን ኣበርክቶን መንእሰያት ህዝብን ኣብ ኩሉ መዳያት ልምዓት ክዓዝዝ ተላብዩ። ኣመሓደርቲ ከባቢታትን ኣካየድቲ ስራሕን ናይቲ ምምሕዳራት ከባቢ ብወገኖም ንምዕባለ መንእሰያት ኣብ ዘተኮረ መደባት ካብኣቶም ዝሕተት ከማልኡ ድልዋት ምህላዎም ኣረጋጊጾም። ኣመሓዳሪት ንኡስ ዞባ ሓጋዝ ወይዘሮ ኣምና ሓጂ ብወገና፣ መንእሰያት ካብ ዘይስነ ምግባራዊ ተግባራትን ንመጻኢኦም ሓደጋ ዘእቱ ወልፍታትን ተቖጢቦም ብግቡእ ተኾስኪሶም ብዲሲፕሊን ክህነጹ ብምዝኽኻር፣ ምምሕዳር ንኡስ ዞባ ሓጋዝ ብዝለዓለ ክሰርሓሉ ምዃኑ ኣነጺራ። ህዝቢ በብከባቢኡ ተወዲቡ ዘካየዶ ንጥፈታት ምዕቃብ ማይን ሓመድን ቀላጥ ዝነበረ መሬት ናብ ሓምላይ ንምቕያር፣ ብኡ መንጽር ድማ ኣከባቢ ንምርጋእ እዩ እቲ ቀንዲ ዕላማ። ነበርቲ ምምሕዳር ከባቢ ደንጎሎ ዘካይድዎ ዘለዉ ወፈራዊ ማእቶት ድማ ኣካል ናይዚ እዩ። ብዛዕባ እዚ ኢብራሂም ነፋዕ ንዘዳለዎ ጸብጻብ ኤልሳ ተስፋማርያም ከተቕርቦ እያ። ኣብ ከባቢኦም ንዘካይድዎ ዘለዉ ልምዓታዊ ወፈራዊ ማእቶት ውዳቤኦም ኣሐይሎም ብዝለዓለ መልክዑ ክቕጽልዎ ምዃኖም ነበርቲ ምምሕዳር ከባቢ ደንጎሎ ንኡስ ዞባ ጊንዳዕ ገሊጾም። ወይዘሮ ለተኺዳን ወልደንኪኤልን ወይዘሮ ስዒዳ ሳልሕን ንኤሪና ኣብ ዝሃብዎ ሓበሬታ፣ እቲ ብቐጻሊ ዘካይድዎ ዘለዉ ንጥፈታት ማእቶት፣ ምጽጋን ጽርግያ፣ ዛላታትን ከትርታትን፣ ምትካልን ምኹስኳስን ኣግራብ፣ ምውሓስ ጽሬት ከባብን ካልእን ከም ዘጠቓልል ጠቒሰን፣ ብዘሳለስልዎ ዘለዉ ዕማም ከባቢኦም ረጊኡ ኣብ ጽቡቕ ደረጃ ከም ዘሎ ሓቢረን። ከም ግቡእ ወሲዱ ሰዓት 6፣ ሰዓት 6 ተሲኡ ናብዚኣ ይወፍር ማለት እዩ። ሓሙስ እቲ ቅድሚ ሕጂ ተሰሪሑ እዩ፣ ለሚዑ እዩ። ሕጂ እውን ብዘለና ዓቕሚ እቲ መሬትና ንምዕቃብ ክስራሕ መደባት ኣሎ ማለት እዩ። ኣቶ ብርሃነ ሃብተን ወይዘሮ ሓዳስ ኣፈወርቅን ብግዲኦም፣ እቲ ዝካየድ ንጥፈታት ማእቶት ኣብ ምዕቃብ ማይን ሓመድን፣ ምስሳን ኣግራብን ምክልኻል ፍግረ መሬትን ዓቢ እጃም ከም ዘለዎ ብምምልካት፣ ጽሬት ከባቢ ብምዝውታር ጥዕናኦም ንምውሓስ እውን ብዝሓየለ ከም ዝሰርሑ ኣረጋጊጾም። ነቲ ጎቦታት እንድሕር ጽርግያታት ተጸሪጉ፣ ነቲ ዛላታት እንድሕር ደኣ ተኸይዱ፣ ማይን ሓመድን ይዕቀብ። ማይን ሓመድን ምስ ተዓቀበ ከኣ ኣግራብ ብተፈጥሮ ይበቁል፣ ባዕሉ ዝበቁል እውን ኣሎ። ነዚ ግን ክንገብር እንድሕር ኮይና፣ ሓለዋ ነፍሲ ወከፍ ሰብ ሓላፍነቱ ፈሊጡ ክሕልዎን ክዕቅቦን ክጅርፎን ክዛልዮን ይግባእ። እዚ እንድሕር ተገይሩ ከኣ መሬትና ካብ 130 ንዘሎስ ካብ 170 ንክመጽእ ናይ ምልማዕ ሓጋዚ ኮይኑ ይረአ። እዚ እንድሕር ነፍሲ ወከፍ ዜጋ ነዚ ነገር እዚ ናይ ልምዓት መደባት እንድሕር ኣካይዱ ግን፣ ገረብ እንድሕር ሃልዩ ማይ ኣሎ፣ ማይ እንድሕር ሃልዩ ከኣ ኩሉ ነገር ኣሎ ማለት እዩ። ሕጂ ነዚ ግን ብድሌት እምበር ብግዴታ ዘይኮነስ ብድሌት ወፊሩ ነዚ ማእቶታዊ ስራሕ ኣብ ተፈላለየ፣ ኣብ ሕርሻ፣ ኣብ ግዜ ሓጋይ፣ ኣብ ግዜ ክራማት ከኣ ኣብ ምዝላያትን ጽርግያታትን እንዳሰርሐ ብድሌቱ ሰብ ተወፋይነት ገይሩ ይሰርሕ ከም ዘሎ ብኸምኡ ከኣ ወፊርና ኣለና። ከነገርብ ስለ ዝደለና ንኹሉ ተኣሽምና ከኣኒ ንዓና እዚ እንድሕር ደኣ ገሪቡ፣ እዚ እንድሕር ደኣ ማዕሪጉ ንዓና ንኹላህና ተኣሽሙ እዩ። ንጥሪትና ይኹን ንነብስና ይኹን ንኹሉ ንነባሪ ነገርስ ኣድላይን ኣገዳስን ስለ ዝኾነ ብዛዕባኡ ክንሰርሕ ብጣዕሚ ደስ እንዳበለና ኢና ንወፍር ዘለና። ንሕና ከኣ ነቲ ደስ እንዳበለና ዝወፈርናዮ ብግቡእ ጀሚርናዮ ብግቡእ ከኣ ክንውድኦ ከኣ ባህ እንዳበለና እዩ። ደስ እንዳበለና ዓይብና ንእሽተና ከይተወጻጻዕና ብሓባር ኮይንና እንዳተደጋገፍና ንሰርሖ ኣለና። እዚ ከኣኒ ንዓና ንነባሪ፣ ንዳሕረዋይ ንነባሪ እውን ኣርኣያ ስለ ዝኾነ ንሕና ከምዚ እንዳገበርና ክንሰርሕ ባህ እንዳበለና ኣብዚ ንወፍር ኣለና። እቶም ነበርቲ ኣብ መወዳእታ ምስ ህዝባዊ ሰራዊትን ኣባላት ሓይሊ ባሕርን ብምውሃድ ዘካይድዎ ዘለዉ ልምዓታዊ ወፈራዊ ማእቶት ውጽኢቱ ብግብሪ ይርእይዎ ከም ዘለዉን ብተወፋይነት ከም ዝቕጽልዎን ኣነጺሮም። ኤርትራውያን ኣትሌታት ዘርእሰናይ ታደሰን ኣማኑኤል መሰለን ብፕሮን ፕሪ ዝፍለጥ ብ9 ለካቲት ኣብ ስፓኛ ዝተኻየደ ውድድር ጉያ መሮር ቀዳማይን ካልኣይን ወጺኦም። ነቲ ብርቱዕ ንፋስ፣ ጭቃን ማይን ዝዓብለሎ ስሙያት ኣፍሪቃውያን ኤውሮጳውያን ኣትሌታት ዝተሳተፉሉን 10,600 ሜትሮ ዝሸፈነ ውድድር ኣትሌት ዘርእሰናይ ታደሰ ብ31 ደቂቕን 52 ካልኢትን ዛዚሙ ቀዳማይ ደረጃ ክሕዝ እንከሎ፣ ኣትሌት ኣማኑኤል መሰል ድማ ብ25 ካልኢት ድሒሩ ካልኣይ ደረጃ ከም ዝሓዘ ካብቲ ቦታ ዝበጽሓና ሓበሬታ ኣመልኪቱ። ሻምፕዮን ኣውሮጳ ዝኾነ ኣትሌት ኣንቶኒዮ ኣበይ ድማ ካብ በዓል ክብረ ወሰን ፍርቂ ማራቶን ዓለም ዝኾነ ዘርእሰናይ ታደሰ ብ50 ካልኢት ተማሕዲጉ ሳልሳይ ደረጃ ከም ዝሓዘ እቲ ሓበሬታ ወሲኹ ኣነጺሩ።